سلام فتوات خداتلت زمادب انكوع ناب سينما ناقوت رخلته بدحن مزاخم كمتو لمود سابسكرايب مقوار بيتسمنا يخونو لا فيديو تفتيهم ماون لايك مقوار كترسعو سنة يصانيحت بعال تاريخنا آدم تبهاله ود 10 عامت منسه እዩ آدم ተጠቃዒ ጸገም ስነ ኣእምሮ እንትኾን በዚ ሕማም ምኽንያት ጥዑያት ሰባት ስምዕዎም ስምዒታት ብምልኦም ንዕዑ ይስምዕዎን ስርሑ እውን ዘመናዊ ዝኾኑ ባምቡላታት ኣብ ሓደ ትካል ተቖፂሩ ምስራሕ ነበረ ታሪኽና ናብ ናይ ኣዳም ወላዲ ስነ ስርዓት ቀብሪ ይወስደና ወላዲኡ ብምሳኣን እውን ኣዝዩ ዓብዪ ሓዘን ዋላ ተሰምዖ ብዝነበረ ጸገም ጥዕና ግን ስምዒቱ ምርኣይን ምግላጽን ኣይከኣለን ነይሩ እቲ ቀብሪ ምስ ተወድአ እውን ናብ ገዝኡ ኸይዱ ሓዘኑ ውሕጥ ኣቢሉ ኾንቱ ልሙድ ናብ ናይ ቀደም ህይወቱ ተመልሰ ብንግሁ እውን ናብ ስርሑ ኣትዩ ሓድሽ ዝሰርሖ ዘመናዊ ባምቡላ ወዲኡ ንሓላፊኡ ረኣዮ ሓላፊኡ ግን እቲ ስራሕ ባህ ስለ ዘይበሎ ክዕርዮ ወይ ድማ ከም ብሓድሽ ክሰርሖ ተዛረቦ ድሕሪ ናይ ስራሕ ውዕልኡ እውን ኣብ ገዝኡ ምግቢ ድሕሪ ምብልዑ ዝረስሖ ክዳውንትን ምሕፃብ ክዳውንቲ ሒዙ እንታሕቲ ወረደ ኣብ ደገ ኣፍቲ ላውንደሪ ግን ሓንቲ ጎርዞ እቲ ናይ ላውንደሪ ማዕጾ ምኽፋት ኣብይዋ ተጸጊማ ረኣያ ኣዳም ሓድሽ ሰብ ምዕላል ምልላይን ኣዝዩ ይፈርሕ ብምንባሩ ክምለስ ክብል እታ ጎርዞ ነቲ ማዕጾ ንኽኸፍተላ ሓተተቶ ሽማ እውን ቤቲ ይበሃል ኢላ ድሕሪ ምልላይ እቲ ማዕጾ ተኸፊትሎም ናብ ውሽጢ ኣተዉ ቤቲ እውን ንሃተይ ናይ ላውንደሪ ካርድ ስለ ዝረሳዓኹ ናትካ ክጥቀም ይኽእል ዶ ኢላ እንትሓቶ ኣዳም ሕራይሉ ካርድ ምስ ሃባ ካልእ ነገር እንተይበላ ሓዲግዋ ወፂኡ ኸደ ንጽቡሓይቱ ቤቲ ንኣዳም ኣብታ ስካላ ናይ ኣፓርትመንት ኮፍ ኢሉ ምስ ረኣየቶ መሓዙተይ ዘዳለውዎ ፓርቲ ስለ ዘሎ ሓቢርና ንኺድ ኢላ አንገደቶ ኣዳም እውን ከምቲ ልሙድ ብዝነበሮ ሕማም ምኽንያት ምፍራሕን ምሽቓልን ይጅምር ቤቲ እውን እቲ መዓልቲ ናይ ፓርቲ ምስ በጽሐ መጽየ ገዛኻ ክጽዋዕካ እየ ኢላ ተኸደት እታ መዓልቲ ኣኺላ እውን ቤቲ ናብ ናይ ኣዳም ገዛ ኸደት ኣዳም ግን ገዝኡ ክንኳሕኳሕ ሰሚዑ ኣዝዩ ፈርሐ ዝገብሮ ጠፊእዎ እውን ኣብ ውሽጢ ገዛ ኮይኑ ሰሚዑ ከም ዘይሰምዐ ኾነ ቤቲ እውን መልሲ ምስኣነት ሓዲጋቶ ኸደት ኣዳም እውን ውሽጢ ኮይኑ ዝሕንስሕ ነበዐ ድሕሪ መዓልታት ኣዳም ዝገበረ ገይሩ ንባዕለት ተባቢዑ ናብ ናይ ቤቲ ገዛ ደገ ኣፍ ከይዱ ክጽበያ ጀመረ ቤቲ ካብ ገዛ ናመፀት እንተላ እውን ኣዳም ብዛዕባ እቲ ናይ ሕሉፍ መዓልቲ ኣልዒሉ ይቕረታ ሓተታ ቤቲ እውን ጸገም የብሉን ድሕሪ ምባላ ገዛይ ከርእየኪ ኢሉ ሒዝዋ ንውሽጢ ኣተወ ናብ ውሽጢ ምስ ኣተወ እውን ቤቲ ብናይ ኣዳም ገዛ መመላኽዕን ፍልይ ዝበሎ ኣቑሑን ሪኣ ኣዝያ ተገረመት ናይ ህዋን ከዋኽብትን መብራህቲ ሪኣ እንትትድነቕ ኣዳም ንሱ ኣዝዩ ዝፈትዎ ነገር ስለ ዝነበረ ብዛዕባ ምርምር ናይ ህዋ ልዒሉ እስካብ ዝደኽማ ክዕላ ጀመረ ኣብ መወዳእታ እውን ቤቲ ብዛዕባ እቲ እንግዶ ተመስኪና ንገዛኣ ተመልሰት ንጽባሒቱ መዓልቲ ቤቲ ምስ ወላዲ ኣቦኣ ተራኺባ ብዛዕባ እቲ ሓድሽ ህይወታን ብዛዕባ ገዛኣን ናብራኣን ኩሉ ዕለለቶ ብኡን እውን ብዛዕባ ኣዳም ኣጻወተቶ በሊዖምን ተጻዊቶምን ምስ ወፁ እውን ወላዲኣ ሓደ ናይ ሕጊ ጉዳይ ከም ዘላቶ ተዛረባ ቤቲ እውን ብዛዕባ እቲ ነገር ሰሚዓ እንትተስንብድ ወላዲኣ ግን ብዙሕ ከይተሓስብን ቀሊል ጉዳይ ከም ዝኾነን ተዛሪቡ ስዒሙ ተፈላለያ ምሸት ቤቲ ኣብ ገዛ ኮፍ ኢላ እንተላ እቲ ማዕጾኣ ተንኳሕኮሐ እቲ ዘንኳሕኮሐ እውን ኣዳም ነበረ ቤቲ ግን ሕጂ ምዕላል ከም ዘይትኽእልን ንብሕታ ክትከውን ከም ትደሊ ተዛሪባ ጽባሕ ንራኸብ በለቶ ኣዳም ግን ብዝነበረ ሕማም ምኽንያት ሓደ እዋን ናይ ሰብ ዘረባ ዋላ ሓንቲ ስለ ዘይመስሎ ኣይኸድም በላ ኣብ መወዳእታውን ቤቲ ወፂያ ረኸበቶ ሓቢሮም እውን ኣብቲ ምሸት ወክና ገበሩ ኣብ ጥቕኦም ኣብ ዝነበረ ፓርክ ሓረፍ ክዘሕለፉ ንጽባሒቱ ኣዳም ስርሑና ሰርሕ እንተሎ ሓላፊ ይመጽ እሞ እስካብ ሕጂ ኣብ ዝትካለ እሙንን ቁኑዑን ኮንካ ሰሪሕካ ኢኻ ነዚ ከዓ ኣዝየ ዘመስግነካ ድሕሪ ምዋሉ ካብ ሕጂ ግን እቲ ንዕኡ ዝኸፍሎ ዝነበረ ማህያ ብዙሕ ስለ ዝነበረ ኣብኡ ምስኡ ክቕጽል ከም ዘይኽእል ተዛረቦ ኣዳም እውን ብዝሰምዖ ነገር ኣዝዩ ሰንበደ እንታይ ክገብር ከም ዘለዎ ንባዕሉ ዋላ ሓንቲ ፍልጦ ሰኣነ ካብቲ ስራሕ እውን ኣቑሑኡ ብምሉእ ሒዙ ብምውፃእ ቤቲ ናብ ትምህረሉ ቤት ትምህርቲ ኸደ ኣብኡ እውን ንቤትኻ ማዕዶ እናረኣየ እንተሎ ኣብ ዘይፍቀድ ቦታ ደው ኢሉ ብምንባሩ ፖሊስ መፂኡ ኢድካን ላዕሊ በሎ ቤቲ እውን ሃንደበት ዝፍጠር ዘሎ ነገር ሪኣና ጎይትናኦ መፀት ነቲ ፖሊስ እውን ንኣዳም ከም ትፈልጦ ተዛሪባ ክሰድዎ ገበረት ኣዳም በቲ ተፈጠረ ነገር ጭንቀት ተላዒልዎ ኣቑሑኡ ሓዲጉ ካብቲ ቦታ ረሓቐ ምሸት እውን ቤቲ እቲ ኣዳም ረሲዕዎ ዝኸደ ኣቕሓ ናብ ገዝኡ ሒዛትሉ መፀት ናብ ውሽጢ እውን ክትኣቱ ምስ ኣንገዳ ኣብ ሶፋ ኮፍ ኢሎም ምዕላል ጀመሩ ኣዳም እውን ኣብ ዝሓለፈ ምሸት ኣብቲ ፓርክ ወክና ገበርና እንተለና ውሽጢኺ ድሌት ሴክስ ሓዲርዎ ነይሩ ድዩ ኢሉ ዘይኾን ሕቶ ሓተታ ቤቲ እውን በትሕትኡ ተደናጊራን ሰንቢዳን
ሓሪቓ ሓዲጋ ትኽትከት ክትብል ኣዳም ብዛዕባ ዘለዎ ጸገም ጥዕናን ብሰንኪ ሕማም እውን ሓሳቡን ስምዒቱን ብስርዓት ክገልጽ ከም ዘይኽእል ተዛረባ። ኣብ ልዕሊኡ እውን ንሱ ዝስምዖ ስምዒት ኣብ ካልእ ሰብ እንታይ ዓይነት ጽዕንቶ ከም ዝሕድር ስለ ዘይፈልጥ ነገራት ከመይ ክሓትት ከም ዘለዎ ከም ዘይፈልጥ ረዳኣ። ቤቲ እውን ኣብ መወዳእታ ዝጸገሙ ተረዲኣ ጸገም የብሉን ኢላ ህደእቶ። ንጽባሒቱ እውን ቤቲ ናብቲ ናይ ስራሕ ቦታ ብምኻድ ንመሓዛኣ ኣዳም ብዛዕባ ዘለዎ ጸገም ጥዕና እንታይነት ሓተተታ። መሓዛኣ እውን ብዛዕባ እቲ ሕማም ገለ ምስ በለታ እቲ ሕማም ዘለዎም ሰባት ንናይ ፍቕሪ ርክብ ይኹን ንሓዳር ከም ዘይኹን ተዛረበታ። ኣዳም ሕጂ ስርሑ ስለ ዝሰኣነ ናይ ኣፓርትመንቱ ክራይ ክኸፍል ስለ ዘይከኣለ እንተይፈተወ ክወፅእ ከም ዘለዎ ዋልተር ዝተባህለ ሰራሕተኛ ሒሳብ ናይቲ ኣፓርታማ ሓበሮ። ዋልተር እውን ነቲ ገዛ ሓዲጉ ካብ ምውፃእ ወፃኢ ካልእ ኣማራፂ ከም ዘይብሉ እንትዛረቦ ኣዳም ልቡ ተሰብረ። ንባዕሉ ምቁፅፃር ኣብይዎ እውን ዓዊሉ ክእውጅ ጀመረ። ሓደ መሓዞ እውን መፂኡ ህድእ በል ኢሉ ክሃድእ ገበሮ። ሒዝዎ እውን ካብቲ ቦታ ወፀ። ናብ ገዝኡ እውን ናብ ፅሑ እንተሎ መሓዝኡ ንኣዳም እንተይፈተኻ ስራሕ ደሊኻ ክትረክብ እዩ ዘለካ ብምባል ተዛረቦ። ኣዳም ግን ስራሕ ምልላይ ዓብይ ጭንቀት ከም ዝኾነን እቲ ናይ ሕሉፍ ስርሑ ንባዕሉ ወላዲኡ ረኺቡ እትይዎ ከም ዝነበረ ተዛረቦ። ንገዝኡ ምስ ተመልሰ እውን ብኦንላይን ናብ ብዙሓት ስራሕቲ ፕሮፖዛል እተወ። ኣብ ወንበሩ ከፍ ኢሉ እንተሎ እውን ቤቲ ካብ ስራሕቲ ምለሰሉ ሰዓት ብምንባሩ ንዓዓ ንምዝንጋዕ ኢሉ ሓደ ነገር ክገብር ወሰነ። ብገመድ ተንጠልጢሉ እውን በቲ መሽኮታ ገጽ ነቲ መሽኮታ ክሓፅበላን ከፅርየላን ጀመረ። ቤቲ እውን ንሳ ብደገ ገጽ ብዘይተጸበየቶ መንገዲ ብገመድ ተንጠልጢሉ ምስ ረኣየቶ ኣዝያ ሰንቢዳ ክትእውጅ ጀመረት። ብድሕሪኡ ግን እቲ ነገር ኣዝዩ ስሒቕዋን ገሪምዋን ናብ ገዛ ኣትወቶ። ኣዳም እውን እቲ መስኮታ ዘፅረዮ ንሳ ክትሕጎስ ምእንታን ኢሉ ከም ዝኾነ ረዳኣ። ቤቲ እውን ኮፍ በል ሕራይ ሻሂ ሰቲኻ ክትኸድ ኢላ ሻሂ ቀዳሓትሉ። እናዕለሉ እውን ኣዳም ናብ ከባቢ 87 ስራሕቲ ፕሮፖዛል ከም ዘእተወን ኮይኑ ግን ካብኣቶም ሓደ ንባዕሉ ሕራይ ኢሉ ተዝፅውዖ ኢንተርቪው ምግባር ኣዝዩ ከም ዝፈርሕ ተዛረባ። ንእሽተይ ዕሊሎም እውን ኣዳም ንምኻድ ኢሉ እንትስእ ቤቲ ወላዲኣ ብዛዕባ ዝኣተወ ናይ ቤት ፍርዲ ጉዳይ ዕለለቶ። ኣዳም እውን ከመይ ክሕግዝ ከም ዝኽእል ኣይፈልጥን ብምባል እንትደናገር ቤቲ ስቕ ኢልካ ሓቆፈኒ ብምባል ተሓቋቐፉ። መዓልታት ሓሊፎም እውን ቤትን ኣዳምን ኣብ ሓደ ፓርቲ ተዓደሙ። ኣዳም ግን ከምቲ ልሙድ ሕማም ተላዒልዎ ንቤቲ ንኺድና በለ ክህውኻ ጀመረ። ቤቲ ግን ጸገም የብሉን ክንከዲና እንተወሓደ ግን 20 ደቂቓ ንጽናሕ ብምባል ተዛረበቶ። ድሓር እውን ምግቢ ኣዚዞም ክበልዑ ክብሉ ኣዳም ገዲድዎ ገጹ በቲ ናይ ምግቢ ሚኑ እናኸወለ እንትሻቐል ቤቲ ሪኣቶ ነቲ ምግቢ ቴክኣዌይ ገይሮም ናብ ሓደ ፓርክ ኸይዶም ንብሕቶም ክበልዑ ጀመሩ። ኣብኡ እናበልዑ እናዕለሉ እንተለዉ ቤቲ ንኣዳም ስራሕ ንኽረክብ ዝሕግዙ ሓደ መጽሓፍ ወፂኣ ሃበቶ። ኣዳም እውን ከመይ ከመስግና ከም ዘለዎ ስለ ዘይፈልጥ ሃንደበት ንቤቲ ከንፈራ ሰዓማ። ኣብ ገዛ እውን ተሓቋቒፎም ኣብ ዓራት ደቂሶም እንተለዉ ንሪኦም። ናይ ፍቕሪ ርክብ ስለ ዝጀመሩ እውን ነቲ ርክብ ሕግታት ከውፅሉ ጀመሩ። ካብቶም ሕግታት እውን ብሓደ ንዘይምሕዳር እቲ ቀንዲ ነበረ። ኣዳም ዋላ እኳ ዘሕግባህ እንተዘይበሎ ድሌታታ ከኽብረላ ኢሉ ግን ተሰማምዐ። ኣብ ዝቕፅል መዓልቲ ናብ ናይ ቤቲ መሓዙ ዘዳለዎ ፓርቲ ቤቲ ንኣዳም ሒዛቶ ኸደት። ከምቲ ልሙድ እውን ኣዳም ገና ናብቲ ፓርቲ ተኣተወ እንከሎ ንገዛና ንኺድና በለ ሕጂ እውን ክህወኽ ጀመረ። ቤቲ ሕጂ እውን ተወሓደ 20 ደቂቓ ንጽናሕ ኢላ ለመነቶ። ናይ ኣዳም ዓይነት ሕማም ዘለዎም ሰባት እቲ ሕማም ካብ ዝገበሮም ሓደ እንትበዝሕ ሓቀኛታት እዮም። ሃንደበት እውን ኣብቲ ፓርቲ ሓንቲ ናይ ቤቲ መሓዛ ጓሌ ክትሓቕፋ ትደሊ ዲኻ ኢላ እንትተሓቶ ኣዳም ግን ኣይደልን ብምባል ንስምዒታ እንተይተገደሰ መለሰላ። ድሕሪ ጻንሒት እውን ኣብቲ ፓርቲ ቤቲ ኣዳም ብዛዕባ ህዋን ከዋኽብቲ እንተመሲጡ ንሓንቲ ጎርዞ እናዕለላ እንተሎ ረኣየቶ። ቀኒኣ እውን ናብኡ ብምኻድ ብዙሕ ይትዛረብ ክቡረይ ብምባል ሒዛቶ ንገዛ ኸደት። ኣብ ገዛ ምስ በፂሑ እውን ነንባዕሎም ማሳጅ ክጋበሩ ጀመሩ። ናይ ኣዳም ግደ በፂሑ እውን ማሳጅ ክገብራ ክብል ቤቲ ኣእዳው ሒዛ ናብ ውሽጢ ኣጥቧታ ኣተወቶም። ኣብ መወዳእታ እውን ንሴክስ ድልውቲ ከም ዝኾነ ተረዲእዎ ብሓደ ጥዑምን ምቁርን ለይቲ ኣሕለፉ። እዋናት ናሓለፉ እንትመፁ ኣዳም ኣዝዩ ብሉፅ ኣፍቃሪ እናኾነላ ኸደ። ቤቲ እውን ብዝኸኣለቶ ኩሉ ትሕግዞ ነበረት። ሓደ መዓልቲ ምሸት እውን ወለዲ ቤቲ ኣብ ሓደ ዳ ሲኒማ ፊልም ክሪኡ ክብሉ ሃንደበት ምስ ቤትን ኣዳምን ተራኸቡ። ቤቲ እውን ሰላም ምስ በለቶም ንኣዳም ኣላለየቶ። ኣዳም ከምቲ ልሙድ ክህወኽ ጀመረ። እንታይ ክገብር ከም ዘለዎ ጠፍኦ። ናብ ውሽጢ ኣትዮም እውን ብዛዕባ ናይ ወላዲኣ ናይ ቤት ፍርዲ ጉዳይ ንእሽተይ ክዕልሉ ጀመሩ። ኣዳም እውን ኣብ መንጎ ብምእታው ብምንታይ ምኽንያት ኢኻ ተኸሲስካ ኢላ ሓተቶ። ኩሎም እውን ሰንቢዶም ስቕ እንትብሉ ወላዲ ቤቲ ግን
ክዛረብ ጀመረ። ኣዳም እውን ስለዚ ናብ ቤት ማእሰርቲ ክትኣቱ ኢኻ ማለት እዩ ኣይተርፈካን ኢሉ እንትሓቶ ቤቲ ብናይ ኣዳም ዘረባ ኣዝያ ሓረቐት። ናብ ገዝኦም እናተመልሱ ተለዉ እውን ቤቲ ንወላድየይ ከመይ ከም ሓደ ገበነኛ ጌርካ ትዕልሎ ንሱ ዋላ ሓደ ኣበር የብሉን ብምባል ተዛረበቶ። ኣስዒባ እውን ሕጂ ንብሕተይ ክኾን ስለ ዝደሊ ኣይተሰዓበኒ ኢላ ተዛረበቶ። ንጎሆ ግን ቤቲ ናብ ኣዳም ከይዳ ይቕረ ንክገብረላ ሕተተቶ። ኣዳም እውን ፀገም የብሉን ብምባል ዝኾነ ትካል ፕሮፖዛል ሪኦም ንቃለ መሕትት ናይ ስራሕ ከም ፀውዕዎ ተዛረባ። ቤቲ እውን እዚ ኣዝዩ እኮ ዓብይ ነገር ብምባል ወፂና ብሻምፔን ነፀንብሎ ኢላ ደገ ወፁ። ናብቲ ኣብ ጥቕኦም ዝርከብ ፓርክ ከይዶም እውን እናዓለሉ ኣዳም ዕድሚኡ ልክዕ ኢንተርቪው እናፈርሐ ከም ዝፀንሐ ተዛረበቶ። ቤቲ እውን ኣብ ስርሑ ካብ ማንም ላዕሊ ንፉዕ ከም ዝኾነን ንሱ ጥራሕ እኹል ከም ዝኾነን ተዛረበቶ። ምስ ሃደእቶ እውን ከም ቆልዑ ኣብቲ ፓርክ ምፅዋትን ምዝንጋዕን ጀመሩ። እቲ ናይ ቃለ መሕትት ሰዓት እውን ይበፅሕ ስለ ዘሎ ትልሚ ኣውፂኦም ከመይ ንባዕሉ ክገልጽ ከም ዘለዎ ቤቲ ጽቡቕ ጌራ ስልጠና ሃበቶ። ምሪድና ወላዲ ቤቲ ኣብ ቅድሚ ቤት ፍርዲ ቀሪቡ ኮፐር ምስ ተባሃሉ ስድራ እንታይ ዓይነት ርክብ ከም ዘለዎን ትሕተት የርእየና። ወላዲ ቤቲ እውን ዋላ ሓደ ሰብ ብዘይተጸበየ መልክዑ ምስ ጓል ኮፐር ዝኾነት ጄኒፈር ኮፐር ከም ዝሓደረ ተዛረበ። ጄኒፈር ማለት ናይ ቤቲ ቀረባ መሓዛ እያ። ዝሰምዖ ነገር ኣደንጓልን ዘይተጸበየ ነገር ስለ ዝኾነን ኣዝየን ሓዘና። ቤቲ እውን ንባዕላ ክትህዲ ኢላ እቲ ፍርዲ ኣቋሪፃ ወፀት። እቲ ዳኛ እውን ኣብ ልዕሊ ናይ ቤቲ ወላዲ ናይ 3 ዓመት ማእሰር ተፈረደ። ኣዳም ድማ እቲ ቃለ መሕትት ናይ ስራሕ ቆፀሩ በፂሑ ንሱ ንምግባር ናብኡ ኸደ። ኣዳም እውን መወዳእታ ሰሚሩሉ ነቲ ስራሕ ንምስራሕ ሕፁ ይኮነ። ኣብ ገዙ ግድም ኢሉ እንተለውን ካብ ናይ ቤቲ ወላዲ ቴሌፎን ተደወለሉ። ሰብኣያ 3 ዓመት ከም ተፈረደሉን ቤቲ ግን ነዚ ስለ ዘይሰምዐት ኣበይ ከም ዘላ እስከጻርየለይ ብምባል ንኣዳም ተዛረበቶ። ቤቲ እውን ናይ መዓልቲ ሙሉእ ትልማ ትፅሕፈሉ ጥራ ስለ ዝነበራ ኣዳም ንሱ ረኺቡ ኣበይ ከም ዘላ ከጻር ፈተነ። እቲ ጥራ ዝረኺቡ ኣብ ዝሪእሉ እዋን ግን ኣዳም ኣብታ ናይ ቤቲ ወለድን ንሱን ቤትን ሃንደበት ኣብቲ እንዳ ሲኒማ ተራኸቡላ መዓልቲ ናይ ብሓቂ ተራኸቡ ብወዝቢ ተይኮነስ ቤትን ወላዲኣን ኮነ ኢሎም ሓሲቦምሎ ከም ዝነበሩ ኣብቲ ሽዑ መዓልቲ ፅሒፋቶ ብዝነበረ ትልሚ ፈለጠ። ሃንደበት እውን ከም ተራኸቦም ሲላ ስለ ዝሓሰበቶ ሓሪቑ እንተሎ ቤቲ ናብ ገዛ መፀት። ኣዳም እውን በዚ ነገር ኣዝዩ ስለ ዝሓረቐ ዓይና እንተይረኣየ ዓዊሉ ክጭድር ጀመረ። ንምንታይ ሓስያ ምስ ስድራኣ ከም ዘረኸበቶ እውን ክሓታ ጀመረ። ንባዕሉ ምቁፅፃር ኣብይዎ እውን ኣቑሑ ክሰብር ጀመረ። ኣብ መንጎ እውን ወላዲኣ 3 ዓመት ከም ተፈረደሉን ንሳ እውን ከም ወላዲኣ ሓሳዊትን መደናገሪትን ምዃና ተዛረባ። ኣብዚ እዋን ቤቲ ልባ ተሰይሩ ገለ እንተይበለት ሓዲጋ ተወፅያ ኸደት። ብድሕሪኡ እውን ናብ ናይ ወላዲታ ገዛ ኸደት። ምስ ወላዲታ እውን ንዓለለት እንተላ ወላዲታ ንኣዳም ካልእ ሓንቲ ዕድል ክትህቦን ካብኣ ወፃኢ ካልእ ዝርድኦ ሰብ ከም ዘየለ ተዛረበታ። ናይ ኣዳም መሓዛ እውን ኣዳም ንቤቲ ረኺቡ ከዛረባን ሰባት ሓደ ሓደ እዋን ንፍቕሪ ኢሎም ከም ዝሕስቡ ተዛረቦ። ኣዳም እውን ንገዝኡ ምስ ተመልሰ ሓደ ናይ ድምፂ መልእኽቲ ጸንሖ። እቲ መልእኽቲ እውን ካብ ናይ ቤቲ ወላዲት ነበረ። ወላዲት ቤቲ እውን ዝሰደደቶ መልእኽቲ ሕጂ ንሳን ቤቲ ነበይ ከም ዝርከባ ዝሕብር ነበረ። ኣዳም እውን ግዜ እንተየጥፍአ ክዳውንቲ ገባቢሩ ናብኡ ኸደ። ኣብቲ ገዛ እውን ወላዲ ቤቲ ቅድሚ ናብ ቤት መሓየር ምውራዱ ንመሰናበቲ ፓርቲ ተዳልዩ ነበረ። ቤትን ወላዲኣን እውን ንብሕቶም ኮይኖም እንትዕልሉ ወላዲኣ ኣዳም ንዓዓ ዘይኮን ሰብ ከም ዝኾነ ተዛረባ። ቤቲ ግን በዚ ዘረባ ናይ ወላዲኣ ሓሪቓ ተሲኣ ኸደት። ኣዳም እውን ድሕሪ ብዙሕ ድኻም ናብ ናይ ቤቲ መንደር በፅሐ። ገዛ ግን ብልክዕ ስለ ዘይፈለጦ ድምፂ ዓወቢሉ ክፀዋዕ ጀመረ። ቤቲ እውን ድምፂ ብመሽኮት ገጽ ሰሚዓ ወፀት። ኣዳም እውን እቲ ኢንተርቪው ናይ ስራሕ ከም ዝሰመረሉን እቲ ሓድሽ ስርሑ እውን ጽቡቕ መሃያ ዘለዎን ኣብ ካልእ ከተማ ከም ዝኾነን ብምዝራብ ሓቢራቶ ናብቲ ከተማ ንሱ ንኽትመጽእ ተዛረባ። ኣብዚ መንጎ ግን ወላዲኣ መፂኡ ንኣዳም ጓሌም ሰኻይ ክትከድን ስድራኣ ኣብዚ ክትኮን ኢና እንደልያ ቤንኻ ተደሊኻ ብምባል ተዛረቦ። ኣብዚ እዋን ቤቲ ብናይ ወላዲኣ ዘረባ ሓሪቓ ንዓይ ክትውሰነለይ ዋላ ሓደ መሰል የብልካን ብምባል ሓዲጋቶ ኸደት። ቤትን ኣዳምን ናብታ ካልእ ከተማ ዝኸዱላ መዓልቲ እናቐረበት ምስ መፀት ግን ቤቲ በቲ ዝወሰነቶ ውሳነ እናተጠራጠረት ከደት። ናብ ወላዲታ ብምድዋል እውን እቲ ነገር ኣማኸረታ። ኣዳም ሓንቲ መዓልቲ ኣፈ ኣውፂኡ የፍቅረኪ እየ ኢልዋ ከም ዘይፈልጥ ተዛረበታ። እዚ ናበለተላ ግን ኣዳም ብድሕሪኣ ኮይኑ ኩሉ ነገር እናሰምዐ ነበረ። ቤቲ ነቲ ቴሌፎን ድሕሪ ምዕፀባ እውን ኣዳም ኣብ ናሃቲ ህይወት ክንደየናይ ዝኣክል ከም ተድልዮን ብዘይከኣ ህይወቱ ትርጉም ከም ዘይብሉን ተዛረባ። ኣብዚ እዋን ቤቲ ነብዓታ ምቁፅፃር ኣበያ ዋላ እኳ ክንዲ ተፈተወቶን ተፍቅረቶን ሓቢራቶ ግን
ናብ ካልእ ከተማ ከም ዘይትኸድ ወሲና እያ። ድሕሪ እዚ ቤቲ ንኣዳም ናይ ዝኾነ ሰብ ሓገዝ ዘየልየካ ኣብ ባዕልኻ እምነት ዘለካ ሙሉእን ንፉዕን ሰብ ኢኻ ብምባል ተዛረበቶ። መዓልትታት ሓሊፎም እውን ኣዳም ናብ ተሓዳሽ ከተማ ዝኸደሉ መዓልቲ ምስ በጽሐት ንሳይንስን ቴክኖሎጂን ዘለዎ ፍቕሪ ነቲ ዝፈትዎ ስራሕ ብዘይ ዝኾነ ሓገዝ ክገብሮን ክሰርሖን ከም ዝኽእል ተረድኦ። ኩሉ ዘልዮ ሒዙ እውን ነታ ዝዓበየላ ከተማ ሓዲጉ ንሓድሽ ስራሕን ህይወትን ናብ ተሓዳሽ ከተማ ኸደ። ድሕሪ 1 ዓመት እውን ኣዳም ኣብ ተሓድሽ ስርሑ በዝሕን ዘለዎም ናይ መጽናዕቲ ጉጅለታት ዝገርም መግለፂ እንትህቦም ንሪኦ። ሕጂ ኣዳም ካብቲ ቀደም ዝነበረሉ ኩነታት ተመሓይሹ ሓሳቡን ስምዒቱን ብዘይ ዝኾነ ፀገም ምግላፅ ክኢሉ ኣሎ። መግለፂኡ ድሕሪ ምውድኡ እውን ሓንቲ መሳርሕቱ ንዕዑ ተሰደደ መልእኽቲ ሃበቶ። ናብ ሓደ ፓርክ ኸይዱ እውን ኮፍ ኢሉ ነቲ መልእኽቲ እንትኸፍቶ እቲ መልእኽቲ ብደጊኡ ብዘምሕር መሸፈኒ ተመላኽዕን ንሃቱ ሽም ተፃሓፈሉን ጥራዝ ነበረ። ውሽጡ ከፊቱ እንትሪኦ እውን ዝሰደደትሉ ቤት ምዃና ፈለጠ። ክንደየናይ ከም ትፈትዎን ብኡ ከም ተሓበነትን እውን ጽሒፋትሉ ነበረት። ኣዳም እውን ክልቲኦም ዝነበርዎምን ዘሕለፍዎም ጽቡቓት እዋናትና ዘከረ ክምስን ትብል ርዩ ታሪኽና ይውዳእ። ክቡራት ተኸታተልቲ ሲኒማና ናይ ሎማዓንቲ መደብና እዚኣ ትመስል ነይራ። ፈቲኹም ክትኮኑ ተስፋ ይገብር። ሰብስክራይብ ዘይገበርኩም ተሃሊኹም ሕጂ ሰብስክራይብ ምግባር ቤተሰብና ይኹኑ። እስካብ ቀጻሊ መደብ ንረኽብ። ንጽባሕ ሰብ ይበለና።